ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ሓመልማሎ ሕርሻዊ እቶትን ተራ ማሕበራዊ ኣገልግሎታትን ንምምዕባል ተዘትዩ። ኣብ ዞባ ደቡባዊ ቀይሕ ባሕሪ ወፍሪ ክታበት ኣንቅጺ ንምዕዋት ርክብ ተኻይዱ። ሩስያን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። ዜና ብዝርዝር። ኣብ ሓመልማሎ ሕርሻዊ እቶትን ማሕበራዊ ኣገልግሎታትን ንምምዕባል ኣብ ዝሕግዝ መዳያትን ተራ ኣብቲ ንኡስ ዞባ ዝነጥፋ ኣካላትን ዘነጽር ዘተ ብ14 መስከረም ተኻይዱ። ተሳተፍቲ ኣብ ኩነታት ሕርሻን ክግበር ዘለዎ ቅድመ ምድላዋትን ጥንቃቐታትን፣ ከምኡ'ውን ኩነታት እቶትን ንምድንፍዑ ክካየድ ዘለዎ ጻዕርን ኣተኲሮም ኣብ ዝተመያየጥሉ፣ ሓረስቶት ንሰናይ ክራማት ለዘበን ናብ ረብሕኦም ብምውዓል ብርኩት ምህርቲ ክሓፍሱ ትግሃቶም ከዛይዱ ኣዘኻኺሮም። ንሳቶም ኣስዒቦም፣ ብዝተፈላለየ ምኽንያት ዘየልምዑ ሓረስቶት ክህልዉ ስለ ዝኽእሉ፣ ቤት ጽሕፈት ሚኒስትሪ ሕርሻን ምምሕዳርን ንምልላዮም ጽጹይ መጽናዕቲ ከካይድ፣ ዘጋጥም ሕጽረታት ንምእላይ ድማ ብውህደት ክስራሕ ኣተሓሳሲቦም። እቶትን እቶታውነትን ምስ ምጥርናፍ ዓድታት ስለ ዝተኣሳሰር፣ ፋሕ ኢለን ዘለዋ ዓድታት ኣብ ዝተመርጸ ቦታ ማሕበራዊ ኣገልግሎታት ክዋደደለን፣ ንጹርን ናይ መጻኢ ልምዓታዊ መደባት ኣብ ግምት ዘእተወ ርእሰ ውጥን ድማ ክሕንጸጸለን ተላብዮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዝሃቦ ቃል፣ ኣብ ንኡስ ዞባ ሓመልማሎ ዝረአ ሕጽረታት ማሕበራዊ ኣገልግሎት ብሓፈሻ፣ ዋሕዲ ዝስተ ማይ ድማ ብፍላይ ንምፍታሕ ምምሕዳር ዞባ ብዕቱብ ሒዝዎ ከም ዘሎ ጠቒሱ፣ ምስ ምጅማር ሓድሽ ዓመተ ትምህርቲ መስርሕ ምምሃርን ምስትምሃርን ንምዕዋት ስሉሳዊ ርክብ ክድልድል ብተወሳኺ ኣዘኻኺሩ። ኣብ ዞባ ደቡባዊ ቀይሕ ባሕሪ ኣብ ዝመጽእ ወርሓት ሕዳርን ታሕሳስን ብደረጃ ሃገር ዝካየድ ወፍሪ ክታበት ሕማም ኣንቅጺ ንምዕዋት ሕማምን፣ ይቕሬታ፣ ዕማምን ሓላፍነትን ኣካላት መንግስትን ሕብረተሰብን ኣብቲ ወፍሪ ንምንጻርን ሰብኣውን ንዋታውን ጸጋታት ንምውሃድን ዝዓለመ ርክብ ብ16ን 17 መስከረም ኣብ ከተማ ዓሰብ ተኻይዱ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ኣብ ዝሓለፈ ዓመታት ብዝተኻየደ ወፍሪ ክታበት እኹል ተመክሮን ብቕዓትን ተጠርዩ ብምህላዉ፣ ኩሉ ጸጋታት ኣብቲ ወፍሪ ከም ዝሳተፍ ክግበር ምዃኑ ገሊጹ። ሕማም ኣንቅጺ ሓንሳብ እንተተኸሲቱ ብቐሊሉ ዝመሓላለፍ ቀታሊ ሕማም ምዃኑ ዝሓበረ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ ዕላማ እቲ ወፍሪ ነቲ ሓሓሊፉ ክረአ ዝጸንሐ ሕማም ሓንሳብን ሓዋርን ንምጥፋእ ዝዓለመ ምዃኑ ብምግላጽ፣ ካብ 1 ክሳብ 30 ዓመት ንዝዕድሚኦም ቆልዑን መንእሰያትን ክታበት ጸረ ሕማም ኣንቅጺ፣ ካብ 6 ክሳብ 59 ወርሒ ንዝዕድሚኦም ህጻናት ድማ ቫይታሚን ኤ ክወሃብ ምዃኑ ገሊጹ። ወኪል ጨንፈር ሚኒስትሪ ጥዕና እቲ ዞባ ኣቶ መሓመድ ናጉስ ብወገኑ፣ ሚኒስትሪ ጥዕና ምስ መሻርኽቱ ተዋሂዱ ዘካየዶም ጎስጓሳትን ኣስተምህሮን ኣፍልጦ ህዝቢ ኣብ ምብራኽ ዓብዪ ኣስተዋጽኦ ይገብሩ ብምህላዎም፣ ወፍሪ ክታበት ኣንቅጺ ብዓወት ክሰላሰል ጽኑዕ እምነቱ ገሊጹ። ተሳተፍቲ ኣብ መደብ ስራሕን ምቕራሐ ጸጋታትን ብምዝታይ፣ ኣብ ንኡስ ወከፍ ንኡስ ዞባ ምምሕዳር ከባብን ዓድን ክህልዋ ዘለወን መኽተቢ ነቑጣታት ድሕሪ ምልላይ፣ እቲ ወፍሪ ካብ 15 ክሳብ 30 ሕዳር ክካየድ ዘድሊ ምድላዋት ክግበር ተረዳዲኦም። ኣብቲ ርክብ ሞያውያን ጥዕና፣ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍር ሚኒስትሪታትን ማሕበራትን ተሳቲፎም ነይሮም። ኣብ ናይ 2019 ሃገራዊ መልቀቂ ፈተና ካልኣይ ደረጃ ልዑል ነጥቢ ኣመዝጊቦም ናብ ላዕለዎት ትካላት ትምህርቲ ዝሓለፉ ተምሃሮ ንኡስ ዞባ ሞልቂ ብደረጃ ንኡስ ዞባ ተሸሊሞም። ዕላማ እቲ መደብ ዕዉታት ብምትብባዕ ተምሃሮ ቅዱስ ቅንኢ ከም ዘሕድሩ ንምግባር ከም ዝኾነ ርእሰ መምህር ቤት ትምህርቲ ካልኣይ ደረጃ ጅሃን መምህር ኣበዶም ገብረየሱስ ሓቢሩ። ኣብቲ ኣጋጣሚ ሸውዓተ ልዕሊ 3 ነጥቢ ዘምጽኡ ተምሃሮ ነፍሲ ወከፎም ታብሌት ከም ዝተዋህበ ወኪል ኤሪና ካብቲ ከባቢ ሓቢሩ። ካብቲ ንኡስ ዞባ ኣብ ናይ 2019 ሃገራዊ መርመራ ካብ ዝተሳተፉ ተምሃሮ ኣባላት 32 ዙርያ ሃገራዊ ኣገልግሎት 60 ካብ ሰርቲፊኬት ክሳብ ናይ ዲግሪ ነጥቢ ከም ዝረኸቡ፣ እዚ ኣሃዝ እዚ ድማ ብደረጃ ዞባ ጋሽ ባርካ ካልኣይ ዝለዓለ መጠን ምሕላፍ ካብ ዘመዝገባ ኣብያተ ትምህርቲ ከም ዝኾነ ክፍለጥ ተኻኢሉ ኣሎ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሞልቂ መምህር ህያቡ ጎይትኦም ኣብ ዘስምዖ ቃል፣ ብቕዓት ተምሃሮ ድምር ውጽኢት ሓበራዊ ጻዕርን ኣበርክቶን ምዃኑ ብምግላጽ፣ ንዕዉታት ምትብባዕ ንዝያዳ ውጽኢት ዝድርኽ ብምዃኑ ክድፍኣሉ ዘለዎ ተበግሶ ምዃኑ ኣረዲኡ። እቲ ሎሚ ዓመት ዝተመዝገበ ውጽኢት ነጸብራቕ ናይቲ ኣብቲ ንኡስ ዞባ ዘሎ ዕቑር ዓቕሚ ከም ዝኾነ ዝሓበረ ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ ብወገኑ፣ ተወዳዳርነት ተምሃሮ ንምዕባይ ኣብ መስርሕ ምምሃርን ምስትምሃርን ዘለዉ ብድሆታት ንምቅላል ዝተዋሃደ ጻዕሪ ክካየድ ኣተሓሳሲቡ። ኣብ ንኡስ ዞባ ሞልቂ ካብ መበል 26 ክሳብ 32 ዙርያ ሃገራዊ ኣገልግሎት ጥራይ 242 ተምሃሮ ናብ ላዕለዎት ትካላት ትምህርቲ ከም ዝሓለፉ ሰነዳት ናይቲ ንኡስ ዞባ የመልክቱ። እዚ ድምጺ ሓፋሽ ኤርትራ እዩ። ቻይናን ሩስያን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። እዚ ስምምዕ እዚ ዝተበጽሐ ቀዳማይ ሚኒስተር ቻይና ሊ ኬክያንግ ትማሊ ምስ ሰብ መዚ ሩስያ ኣብ ከተማ ፒተርስበርግ ኣብ ዘካየዶ ርክብ እዩ። ብመሰረት እቲ ስምምዕ ክልቲአን ሃገራት ኣብ መንጎአን ንዘሎ ንግዳዊ ምልውዋጥ ብዕጽፊ ከዕብይኦ ምዃነን ገሊጸን። ንግዳዊ ምልውዋጥ ቻይናን ሩስያን ኣብዚ እዋን እዚ ብገምጋም ኣስታት 100 ቢልዮን ዶላር በጺሑ ከም ዘሎ ተፈሊጡ። ብዘይካዚ እተን ሃገራት ኣብ ሕርሻ፣ ምህዞ፣ ፋይናንስን ካልእ ጽላታትን ንዝጸንሐን ምትሕግጋዝ ከደንፍዓ ምዃነን ኣብቲ ርክብ ብተወሳኺ ሓቢረን። ሩስያ ቁጠባዊ ተበግሶ ሓደ ቅናት ሓደ መንገዲ ንቕድሚት ንምድፋእ ከም ትጽዕር ክትገልጽ እንከላ፣ ቻይና ብወገና ቁጠባ ሩስያ ኣብ ምድንፋዕ ተረኣ ከም ትጻወት ገሊጻ። ብዝተፈላለየ መዳያት ምስ ኣሜሪካ ዘይተቃደዋ ቻይናን ሩስያን ክልተኣዊ ሽርክነተን እናዓበየ ክመጽእ ምጽንሑ ጸብጻባት የረድኡ። ተመራመርቲ ስነ ፍልጠት ጥዕና ኣብ ቡርኪና ፋሶ ተኸሲቱ ንዘሎ ለበዳ ሕማም ዓሶ ንምግታእ ዝምኸና ጣንጡ ናብታ ሃገር ከም ዝፈነዉ ይግለጽ ኣሎ። እቶም ተመራመርቲ ብስነ ተወርሶ ዝምኸና ዓሰርተታት ኣሽሓት ጣንጡ ብምፍናው ነቲ ሕማም ንምግታእ ይጽዕሩ ከም ዘለዉ ብተወሳኺ ሓቢሮም። ይኹን እምበር እዚ ስጉምቲ እዚ ንጣንጡ ብምጥፋእ ከቢድ ኢኮሎጂያዊ ሃስያ ከወርድ ከም ዝኽእል ዝሓበሩ ተጣበቕቲ ኣከባቢ ብኣግኡ ተቃውሞኦም ይገልጹ ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ሓመልማሎ ሕርሻዊ እቶትን ተራ ማሕበራዊ ኣገልግሎትን ምምዕባል ተዘትዩ። ኣብ ዞባ ደቡባዊ ቀይሕ ባሕሪ ወፍሪ ክታበት ኣንቅጺ ንምዕዋት ርክብ ተኻይዱ። ቻይናን ሩስያን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። ዜና በዚ ይፍጸም።